أزو سلام تنايب صحكم زغوركم تعزبتي كما يتوعلوه نلوم ربع سلسة ميازي قطر استدلو زينا ومسناد وحسنا لكم قريبنا لنا نمكتالكم بخبرز قدم إرمياس قبرلو عليه بقدامنت أرستاتو أهجروا معلت أوتيزم بدرجة هجرة بس مرات الذاكرة أب نوزبا جندا أولاد بايتون نبرتن أب قسقاس مدبات لمعزت يوم أب بادا تستفن تمارو أب تمرتي أبيت أمزجيبو ربعي كاب تكالات عن عالم بفترة ماي كم شجرات قليتو أب ديمقراطية ريبوبليك كونغو لبدا إيبولا بالعلف فتنة كم زايدة تحبيرو أب الهجرات تصوروا تايتات نيت ونمشيفان تجبرو أبركتو كبيلو كم زلو بريزيدنت ترامب كحبيرو أهجروا معلت أوتيزم حجازي تكنولوجي ننتقف ستافي بزبل تيما بغلت تميازي أبسمرة أب كوماي هوسبيتال بيت مخا تذكرة أبو منبر هجراوي محبر أمراون معبالون سنكلنا ليتنال كورنيل برهانة بخرتين أوتيزم كبيدن استحلال خن سنكلنا بمخانو بدرجة هجر أب مللاي مكتالن منت أرن بدهو كينو مسمحو بمحبر محبر مس مينسترت عنا بزجبرو مردا كوماي هوسبيتال بيت مخا أبرستزهو كالق عنا غلط ما أكل أمراون معبالون سنكلنا كخون أب مبرقاس كم زركب أبريهو حبرت سب أب قداي أوتيزم أتري وزلو ناي بحر اللوتي تسفازهم مخانو تأيس دما بصدر بيت كومن أولاد أكلاتن نقداز زقبر كنكلن نابيوتن بزل على كغطلا زاخرو أب مينسترت عنا جزاوي وانا دايركتور كفلي حزبوت عنا دكتور عند برهان تسفات ينبوغنو ولدي نزو سدو وزلو تبقسو بمسجان محبر أمراون معبالون سنكلنا زقبرون اتفتات أب معوات مينسترت عنا كم زدقاقا فراغيتو أوتيزم مبقسيو برقص زي فلات زاقي دما فوسي زي ترخبلو سنكلنا كخون كالو أب عالم حدا كاب 200 سوسان هتسانات قدايت نايزي سنكلنا زي كم زغنة بعالماوي ودبت عنا السخايدة مصنعاتي نتسر أهو معالت أوتيزم بدرجة عالم لومي عمت نمبل 10 غزيات تذكرة أب نوزبا جندا كاب إسران شموتن كسب 31 مقابيت أب سخايد ركبات أبالات بايتو زبان نبرتن أب قسقاس مدبات لمعزة يوم وكيل إيرانا إبراهيم نفع بملك أبصاب نزدلو تحسته دانيت قبريوت كتقروية أب نوزبا جندا عقاب حزات نخرجاجت أما تكاتات عاتن كم زمرحن اتفتات معك أب ماين حمدن كم أون مدبات حباراوي كبابيا وتري زيادة أتكرو كجبر نبرتي مس أبالات بايتو زبا سمينا وكيح بحري أب زكايد وركبات أويعهم أبتي كاب إسران شمونتن كسب 31 مقابيت زتخايدن وتسيت مبل 15 مدوب أخيبا بايتو زواز تقلصون الركبات أم محبراوي أقلقلوتات تحت أرصن مدبات حرشان زي سلاسل زلو نطفتاتن قسقاسون كمون ببخبابي زلو حسرتاتن بدهوتاتن بسفيحو تقليتون أبتون أزوبا قدمي 27 عامتات 24 زنبر قصري تكالات تمرتي أبز أوانزي 309 مبصحو مرأيا زتقبرة قزيف وفر مخانو انتو خونقن تساتفنة تمهارو أما أدى تمرتي كم تزدل كم زي اللي زحبروتهم أبالات بايتو بدرجة زوبا عدميهم نتمرت زأخلة 7 شح قلعو كما أدى تمرت ريحو أمس لزلو أبز عامت زي أستات 22 شح كباتاتهم نخم مهارو وتنواتيو يسرحلو كم زلو أبريهم أبومبر بيت مخرج كتما جندع ممر آدم إدريس أبزهابوريتو مسرح ممهارن مستمهارن نخحيل وتسئي تمهارون نخبرخن سلساوي زمدناتات ولدي تمهارون ممهرانن أم حيال كسرح كم زقباء قليزوم تساتفتي بوغنوم نأقداسنت نايت ركبات بمتقاس كل مداياو تساتفو دك آنستيو زحيلو لكونتات كفتر حترز زستا ماي دونغولو العلاي فتح كنا ديلو قرب أمارات اتعاتكو وحاس واقهالكي إلكتريكسيتي داقما قمت كقبرلو نززرعات ريزوها بمقطعتك أبليت كهلوه قداي قبر مريت أقالبو خوهابو زبلون كالوت ريتوتاتن لبواتاتن آريموم حزبي بحفشا من سيات تمارخا بفلاي أب حق زلوم نقحات كبن مبال زعلم أستمرتات ببقزيو كوهاب تنحيو أب نوزباتات لعلايقاش منصوران هايكوتان صحابة أستمرتات كأناتو مغصلتاي وكلت إرنا سردو تحستو ملكع تبتاب تداريلو فرتون عندهم كتقربايا
ሕብረተሰብ ብሓፈሻ መንስያት ድማ ብቐንዱ ኣብ ሕጊ ዘለዎም ኣፍልጦ በሪኹም ኣብ ምቁፅጻር ተሪኦ ገበናትን በደላትን ኣበርክቶኦም ንምዕዛዝ ዝዓለሙ ኣስተምህራዊ ጎስጓሳት ኣብ ንኡስ ዞባታት ላዕላይ ጋሽ መንሱራን ሃይኮታን ተኻይዱ እቲ ብኣዘዝቲ መደበራት ፖሊስን ንኡስ ዞባታት ካብ 15 ክሳብ 28 መጋቢት ዝተዋህባ ኣስተምህሮታት መንስያት ተምሃሮ ኣብ ሕጊ ዘለዎም ንቕሓት ክብ ምባል ካብ ገበን ነጻ ብምዃን ሰላም ከባቢኦም ኣብ ምዕቃብ ተሮኦም ንኽጻወቱ ዝዓለመ እዩ ንተምሃሮ ኣብ ቤተ ትምህርቲ ሰጉም ኢንኪኖ ደጀን ማሕከላይ ብራርን ምድረገነትን ዘስተምሃረ ኣዛዝ መደበር ፖሊስ ንኡስ ዞባ ላዕላይ ጋሽ ካፒተን ሰሎሞን ተኸስተ ብተደጋጋሚ ናይ ዘጋጥሙ ገበናትን በደላትን ኣሃዛዊ መብርሂ ድሕሪ ምሃብ መንስያት ጎኒ ጎኒ ኣካዳሚያዊ ትምህርቶም ኣብ ሕግን ኣገባቡን ከምኡውን ገበንን ምክልኻሉን ዝብሉ ኣገደስቲ ዓውድታት ዘለዎም ኣፍልጦ ንምዕባይ ክጽዑር ተላብዩ ኣዛዝ መደበር ፖሊስ ንኡስ ዞባ መንሱራ ምክትል ተለንተ ተኽለ ማርያም ተኪኤ ብወገኑ ምስ ተምሃሮ ቤት ትምህርቲ ማእከላይን ካልኣይን ደረጃ ጉርጉሕ ኣብ ዝገበሮ ርክብ ንዓይነትን ደረጃታትን ገበንን በደልን ከምኡውን ሓፈሻውን ሕጊ ዝምልከት ሰፊሕ መረዳእታ ድሕሪ ምሃብ ብፍላጥን ዘይፍላጥን ዝፍጸሙ ገበናት በደላትን ሓደጋታት ትራፊክን ምቅላስ ንፖሊስ ጥራይ ዝግደፍ ዕማም ስለ ዘይኮነ ንቕሓቶም ብምብራኽ ተሮኦም ከበርክቱ ኣተሓሳሲቦ ኣብ ሃይኮታ ንነበርትን ተምሃሮ ናብ ዝተዋህባ ኣስተምህሮ ድማ ብፍላይ ኣብ ኣተሓሓዛ ንብረትን ትካላትን ዘሎ ጉሩህ ኣተሓሓዛን ሸለልትነትን ክእረም ኣጥቢቑ ዘዘኻኸረ ኣዛዝ መደበር ፖሊስ ንኡስ ዞባ ሃይኮታ ሰርጌንት ዓይነታት ተሸመ ፈጸምቲ ገበን ኣብ ቁፅፅር ክውዕሉ ኣብ ዝካየድ ፖሊሳዊ ዕማም ነበርትን ዝገብሩ ኣበርክቶ ሙጊሱ ኣብ ኩሉ ዝተኻየደ ርክባት ፖሊስ ንቕሓት ሕብረተሰብ ክብ ብምባል ተርኡ ኣብ ምክልኻል ገበናትን በደላትን ንምዕዛዝ ዘካየዶ ጎስጓሳዊ መደባት ብዝሓየለ ክድፍኣሉን ቀጻልነት ክህልዎን ዝብል ርእይቶ ብተሳተፍቲ ቀሪቡ ኣብ ንኡስ ዞባ ገለዓሎ ምምሕዳር ከባቢ ባዳ ተሳታፍነት ተምሃሮ ኣብ ማኣዲ ትምህርቲ ንዓበይ ይመጽእ ከም ዘሎ ተገሊጹ ርእሰ መምህር መባእታን ማእከላይን ደረጃ ልዒን ባዳ መምህር ዓብዱ ዓብደላ ኣብ ዝሃቦ ሓበሬታ እታ ቤት ትምህርቲ ኣብ 1997 ብውሕድ ቁፅሪ ስራሓ ከም ዝጀመረት ንቕሓት ሕብረተሰብ ንምብራኽ ብዝተኻየደ ጎስጓሳት ድማ ቁፅሪ ተምሃሮ በብዓመቱ ዕቤት እናመዝገበ ስለ ዝመፀ እታ ቤት ትምህርቲ ኣብ ዓመተ ትምህርቲ 2017-18 ናብ ማእከላይ ደረጃ ከም እተሰጋገረት ኣብሪሁ ብዝተፈላለየ ምኽንያት ትምህርተን ኣቋሪፀን ፀንሓ ደቂ ኣንስትዮ ዳግማይ ናብ ማኣዲ ትምህርቲ ተመሊሰን ንዝተኸፍተለን ዕድል ብግቡእ ይጥቀማሉ ከም ዘለዋ ጠቒሱ ድማ ንተራ ኮሚቴ ወለዲ ሞጊሱ ብዘይካዚ ከም ውፅኢት ዝተኻየደ ጎስጓሳት ኣብ 2017 መዋዕለ ህፃናት ከም እተኸፍተት ከም ውፅኢቱ ድማ ኣብ ምጅማር ትምህርቲ ለውጢ ክመፅእ ከም ዝኽኣለ በሪሁ ቤት ትምህርቲ መባእታን ማእከላይን ደረጃ ልዒን ባዳ ንዓድታት እንገል ዒላን ቦለሊን ከምኡውን ንምምሕዳር ከባቢ ኣልሓ ረጋሊን ካልኦት ከባቢታትን ኣገልግሎት ትህብ حمامات ዞባ ጋሽ ባርካ ውዳ መንእስያት ንምሕያል ዝሕግዝ ሴሚናራት አካይዱ ወኪል ኤሬና አካል መብራህቱን ዘዳሎ ዜናው ጸብጸብ አዘይ ብርሃነ ከተቀርበያ حمامات ጨንፈር ዞባ ጋሽ ባርካ ተወዳዳሪ ብቃዓት ዝጠልብ መድረኽ ብዝብል ኣርእስቲ ውዳበ መንእስያት ንምሕያል ዝሕግዝ ሴሚናራት ኣብ ንኡስ ዞባታት ከርከበትን ሰልዓን ኣቃኒዑ እዚ ከም መፋረቕ ወርሒ መጋቢት ክካየድ ዝቐነየ ሴሚናራት ኣብ ንኡስ ዞባ ከርከበት ምምሕዳራት ከባቢ ሂምቦል ቀጨጭ ሃመሽ ደባ ኣመላይትን ፕሮጀክት ሕርሻ ከርከበትን ኣብ ንኡስ ዞባ ሰልዓ ድማ ምምሕዳር ከባቢ ሕርሙን ሓውሲ ከተማ ርከብን እዩ ተኻይዱ ኣብ حمامات ዞባ ጋሽ ባርካ ሓላፊ ፖለቲካን ውዳበን ኣቶ ማሪቆስ ግርማጤን ንኢሪና ብዝሃቦ ሓበሬታ ቀንዲ ዕላማ ናይቲ ሴሚናራት ኣብ ርሑቕ ከባቢታት ዝርከቡ መንእስያት ውዳበኦም ሓይሉ ተጠቀምቲ ዝተፈላለዩ ዕድላት ብምዃን ኣበርክቶኦምን ተሳትፎኦምን ኣብ መደባት ልምዓት ክዓዝዝ ንምግባር ከም ዝኾነ ኣረዲኡ ኣብዚ ዓለም ዘሎ መሰረታዊ ሎጂክ እቲ ዝሓየለ እዩ ዝነብር ዘሎ እቲ ዝሓየለ እዩ ዝነብር ዘሎ ክትሕየል እንተኾንካ ኸ ተወዳዳሪ ብቕዓት ዝጠልብ ተወዳዳሪ ብቕዓት ዝዓጠቐ መንእሰይ ክህልወካ ክኽእል ኣሎ ካብ ህንፀታት ሒዝካ ኣብ ኩሉ መዳይ ምዕባለ ብሓይሊ ዝንቀሳቐስ ብሓይሊ ዝሳተፍ እቲ ዓያይድ ይበሃል ጉልበት መንእስያት ብቕዓት መንእስያት እንተዘይብሉ ጉልበት መንእስያት እንተዘይብሉ ሓይሊ ውዳበ ናይ መንእስያት እንተዘይብሉ ንቕሓት ናይ መንእስያት እንተዘይብሉ ኩሉ ኮንትነትን እዩ ማለት ስለዚ ብቕዓት እንብሎ ፖለቲካዊ ንቕሓት ዝዓበየ መግለጽ ናይ ብቕዓት ናይ ሓደ ሕብረተሰብ ወይ ናይ ሓደ መንእሰይ ተሳተፍቲ ብወገኖም ኣብ ዝሃቦ ርእይቶታት ተመሳሰልቲ ርክባት ቀጻልነት ክህልዎም እዋናውያንን ኣነቓቓሕትን ጽሑፋት ክዝርግሑ ሞያዊ ስልጠናታትን ዕድላትን ስራሕን ክፍጠሩ ማዕከላት ምዝንጋዕን መንእስያትን ክዋደዱ ንስፖርታዊ ንጥፈታትን ውድድራትን ዘድሊ ቀረባት ክዳሎ ከምኡውን ዕድል ትምህርቲ ንዝሓለፎም መንእስያት ባይታ ክፍጠር ዝብሉ ርእይቶታት ኣቕሪቦም ዝኸበርኩም ተዓሰብቲ ቀፂሉ ዝቐርብ ዕለታዊ ዜና ሃገራት ወፃኢ
لعلي ربعي كاب تكالات عن عالم حسرت طروي زستن مصرري زغلغلن ماي كم زلون ودبت عن عالم مع كان هصانات حبرات هغراتنا فليطن اتن ودبات بخلته ميازيا بزرغحو صبصب بسنكتي تريو لعلي 2 بليون سبات بالتا تصليم كم زلو حبيرن بسنت نصوح ماي اب تكالات عنا حدثتي استولدو هصانات نستفرالي حمامات كقالو انكلو اديتا دما اددا رخصن حماماتن كم زخنا ات مصنعتو صبصب رديو اتن اهغراوያን ውድባት ወሲኸን ብሰንኪ ንጽህኑ ዘይተሓለወ መስራሕ ወሊዱን ልዕሊ 1 ሚሊዮን ሞት ዕሸላት ከም ዘጋጥም ልዕሊ 15 ሚእታወት ካብተን ኣብቲ ካላት ዝሓርሰ ኣዲታት ድማ ናይ ማህፀን ረኽሲ ከም ዘማዕብላ ሓቢሮም በመሰረት መጽናዕታዊ ጸብጻባት ልዕሊ 900 ሚሊዮን ሰባት ኣብ ዝግልገልሉ ትካላት ጥዕና እኹልን ንጹህን ቀረብ ማይ ከም ዘየለ ጸብጻባት ይገልጹ ሓደ ካብቲ መራሕቲ ሃገራት ኣብ 2015 ዝበጽሕዎ ሸቶታት ምዕባለ ክሳብ 2030 ኣብ ኩለን ትካላት ጥዕና ቀረብ ንጽህኑ ዝተሓለወ ማይ ምርጋጽ ዝብል ይርከቦ ኣብ ዲሞክራሲያዊት ሪፐብሊክ ኮንጎ ተኸሲቱ ብዘሎ ለበዳ ሕማም ኢቦላ ቁጥሪ መልከፍቲ ብልዑል ፍጥነት ዛይዱ ከም ዘሎ ውድብ ጥዕና ዓለም ብክልተ ሚያዝያ ኣፍሊጡ በመሰረት ጸብጻባት ናይቲ ኣህጉራዊ ውድብ ኣብ ምጅማር ዝሓለፈ ወርሒ መጋቢት ናብ 26 ወሪዱ ዝነበረ ቁጥሪ ዝተረጋገጸ ሰሙናዊ መልከፍቲ ናይቲ ቀዛፊ ሕማም ኣብ ዝሓለፈ 2 ሳምንታት ብዕጽፊ ብምውሳኽ ናብ 73 ክብ ከም ዝበለ ረዲዩ ውድብ ጥዕና ዓለም ቅድሚ 3 ሳምንታት ኣብ ዘውፅኦ መግለጺ እቲ ሕማም ብሰፊሑ ኣብ ትሕቲ ቁጽሪ ውዕሉ ከም ዘሎ ክሳብ ዝመጽእ ወርሒ መስከረም ድማ ኣብ ትሕቲ ቁጽሪ ክውዕል ምዃኑ ሓቢሩ ነይሩ እንተኾነ ግን ኣብቲ ብለበዳ ናይቲ ሕማም ተጠቂዑ ዝርከብ ምብራቃዊ ሸነኽ ዲሞክራሲያዊት ሪፐብሊክ ኮንጎ ብዘሎ ጸጥታዊ ውድቀትን ዜጋታት ብዘሪእዎ ትሑት ምትሕባርን እቲ ለበዳ ከስፋሕፍሕ ጠንቂ ኮይኑ ከም ዘሎ ሰመዚ ውድብ ጥዕና ዓለም ይሕብሩ አባል ሀገራት ኪዳን ሰሜን አትላንቲክ ማለት ኔቶ ናይ ምክልኻል ወጻይታት ናይቲ ኪዳን ዝምሽፋን ዝገብሮ ፊናንሳዊ አበርክቶ በተዛማዲ ዛይዱ ከም ዘሎ እንተኾነ ግን ገና ኣብ ዝመጽእ ዓመታት ተወሳኺ ወጻይታት ከካይዳ ትጽቢት ከም ዝግበረልን ፕሬዚደንት ዶናልድ ትራምፕ በክልተ ሚያዝያ ምስ ዋና ጸሓፊ ናይቲ ኪዳን ጄንስ ስቶልተንበርግ ኣብ ዝገብሮ ርክብ ሓቢሩ አባል ሀገራት ዝግበአን ናይ ምክልኻል ወጻይታት ንኽስከማ ክስራሕ ምጽንሑ ዝገለጸ ፕሬዚደንት ትራምፕ እንተኾነ ግን ሃገሩ ገና ዝዓበየ ፊናንሳዊ ጦር ናይቲ ኪዳን ተሰኪማ ከም እትርከብ እዚ ድማ ክቕየር ከም ዘሎ ደጊሙ ጸዊዑ ኣብዚ እዋን ግን አባል ሀገራት ኣብ መጠን ባጀት ምክልኻልን ዓብየን በመህላውን ዝምድና አሜሪካን እቲ ኪዳንን ጽቡቕ ይገስግስ ከም ዘሎ ያረዲዩ በአንጻሩ ግን ጀርመን ግቡእ እጃማ ከም ዘይተልዓል ዘላን ሓደ ካብ ሚእታዊት ካብ ጃምላ ሀገራዊ እቶታ ጥራይ ንምክልኻል ትስልዕ ምህላዋኒ ፕሬዚደንት ትራምፕ ወይሱ ፕሬዚደንት ትራምፕ አባል ሀገራት ናይቲ ኪዳን ማዕረ ጦር ወጻይታት ናይቲ ኪዳን ንኽስከማ ልዕሊ 2 ሚእታዊት ካብ ጃምላዊ ሀገራዊ እቶተን ንምክልኻል ክስልዓዩ ጸዊዑ ነይሩ ቀዳማይ ሚኒስተር ግሪክ አሌክሲስ ሲፕራስ ካብ 2 ሚያዝያ ኣብ ጎረቤት ሃገር ሰሜን መቄዶንያ ታሪኻዊ ተባሂሉ ዝተገልጸ ናይ ስራሕ ምብጻሕ ይፍጽም ኣሎ ብመራሒት ሰሜን መቄዶንያ ዞራን ዛየቭ ድሙቕ ኣቀባብላ ዝተገብረሉ ቀዳማይ ሚኒስተር ሲፕራስ ሰሜን መቄዶንያ ኣብ 1991 ናጽነታ ካብ እትእውጅ ንድሓር ናይ ፈለማ ምብጻሕ ዝፍጽም ዘሎ መራሒ ግሪክ ብምዃኑ ነቲ ዑደት ታሪኻዊ ዝገብሮ ቀዳማይ ሚኒስተር ሲፕራስ 10 ኣባላት ካቢነ ሚኒስትራቱን ልዕሊ 100 ኣውፈርቲን ኣሰንዩ ነዚ ዑደት ዘካይድ ዘሎ ክልቲኦም መራሕቲ ድሕሪ ዘካይድዎ ዘተ ኣብ ምምዕባል ንግዳውን ቁጠባውን ዝምድናታት ዘተኮረ ሓያል ስምምዕ ክኽተም እንከሎ ንኽልቴን ሃገራት ዘራኽብ ተወሳኺ መስመራት መጓዓዝያ ክኽፈት ከም እተረዳድኡ ማዕከናት ዜና ኣቃልሕን ንኽልቴን ሃገራት ዘከራኽር ዝነበረ ጉዳይ ስም ኣብ ዝሓለፈ ዓመት ንዝተበፅሐ ምርዳእ ባይታትን ኣብ ዝሓለፈ ወርሒ ለካቲት ስለዘጠዎ እታ ምስ ሰሜናዊ ዞባ ግሪክ ተመሳሳሊ ስም ዝነበራ መቄዶንያ ሪፑብሊክ ሰሜን መቄዶንያ ተባሂላ ክትጽዋዕ ከም እተወሰነ ይፍለጥ ምፍታሕ ናይዚ ንኽልቴን ሃገራት ኣተፋኒኑ ዝነበረ ጉዳይ ስም ድማ ኩለ መዳያዊ ዝምድንአን ከደንፍዓ ባብ ኣርሕዩ ከም ዘሎ ዝገለጹ ተንተንቲ ህሉ ኩነታት ናይቲ ዞባ ምብጻሕ ቀዳማይ ሚኒስተር ግሪክ ዝተበጽሐ ስምምዕን ናቱ መርኣያ ምዃኑ ይሕብሩ ኣብ ከተማ ፓሪስ ፈረንሳ ከም ቅብኣ ሞናሊዛ ዝኣመሰለ ፍሉጥ ስነ-ጥበባዊ ስራሓት ኣብ ዝርከቦ ቤተ መዘክር ናይ ምሕዳር መደብ ኣድናቆት ረኺቡ እዚ ብኤርቢኤንቢ ዝተባሃለ ኣህጉራዊ ትካል ዝተዳለወ መደብ ስለምንታይ ኢኻ ጋሻ ሞናሊዛ ክትከውን መሪፅካ ንዝብል ሕቶ ክሳብ 12 ሚያዝያ ብልክዕ ንዝመለሱ ዕዉታት መጻምድቲ ኣብቲ መዘክር ናይ ምሕዳር ዕድል ዘርሑ እዩ
عوتات متأمرتي عوتتي تصوب دنك زخونة سنة باباوي سرحات زركبو بيت مذكر نايدرار انجلوت كم زقبر لهم تحبيرو أبرسيو أتم عوتات أب ملأت بيت مذكر بكيلات سنة تاريخا أبتي بيت مذكر زركب سرحات مجلس إنا توهبهم كزاوريوم أتعدل نفتوتن أدناوتن سنة باب كم زلع على حياب تباهي لزقل الزلو أقدمهم كم بريزيدنت أمريكا نبر باراك أوباما بعلت بيتون كمون هوات أمريكان سنة بنياتات متأمرتي جيزين بيونسن تمسسل تمكرو أبت بيت مذكر كم زحلفو صاباتي تقصو أتتبقصو نوطر بتاحت نايت بيت مذكر كم زعرقيو زقل الزلو زي خبركم تعزبتي زينة أبزي فتسم بروح معلتي